ትቐድሕዎ ወይ ድማ ንዕኡ ትመስሉ ሰባት ኩኑ ኢሉ። ኣብዚ ሕጂ ሓደ ዝለዓል ግቡእ ሕቶ ወይ ድማ ዝለዓል ሕቶ ኣሎ። ከምኣ ተባሂላ ዲማንድ እንተትወሃበና፣ እንታይ ዝብል ዲማንድ መሲሉ? ንኣምላኽ ምሰልዎ ወይ ድማ ንኣምላኽ ቅድሕዎ። ከም ፍቑራት ኩሉ ሰዓብቲ ኣምላኽ ኩኑ ዝብል ሓሳባት ጥራሕ ጠጠው እንተዝብል ነይሩ፣ እንታይ ሕቶ ክለዓል ይከኣል መሲሉ? ከመይ እዩ? ከመይ እዩ እቲ መንገዲ? ከመይ ጌርና ኢና ከምኡ ንኸውን ዝብል ሕቶ ክለዓለና ናይ ግድን እዩ። ንኸምኡ ዝበለ ሕቶ ኣብ ግምት ንምእታው ዝተጻሕፈ ሃዋርያ ጳውሎስ ኣብ ግራ ክዛረብ ከሎ እንታይ እዩ መሲሉ? ከምቲ ከመይ ኢና ንዝብል ሕቶ ከመይ? ከምቲ ከመይ ናይ ከምቲ? ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ጨና በጃ ዘሕለፈ፣ ከምኡ ብፍቕሪ እንታይ ግበሩ? ተመላለሱ። ተመላለሱ እስከ። ከምኡ ብፍቕሪ ተመላለሱ። ከምቲ ክርስቶስ እንታይ ዝገበረኩም? ዘፍቀረኩም። እዚኣ ጽቡቕቲ ሓሳብ። ነዚ ኩለን ኣብዚ ተዛሪብናለን ዘለና ሕጂ ሓንቲ ዘይንዛረበለን ጽላታት ናይ ህይወት በዚኣ መዐቀኒ እዚኣ ኢና ሕጂ ንርኢ ማለት እዩ። በቲ ከምቲ ክርስቶስ። ክርስቶስ እንታይ እዩ ገይሩ? ተራእዩና እንታይ ገይሩ መሲሉ? ነታ ኣብ ታሕቲ ዘላ ኣርእስተይ እሞ ክዛረበላ ሽዑ ናብኣ ክኸይድ እየ። እንታይ ትብል መሲላትኩም? ስምዑኒ እዚኣ። ከምኡ ትብል ምሻላ? ከመይ ማለት እዩ? ከምቲ ኢሉሲ ሽዕኡ ንሱ ዝገበሮ ነገራት ምስ ተዛረበ ኣን ኤግዛምፕል ወይ ድማ ከም ሞዴል ንክርስቶስ መሰምጾ ሽዑ እንታይ ኢሉ መሲልኩም? ከምኡ። ከምኡ እንታይ ኩኑ? ከምኡ ተመላለሱ። ነየናይ ኢድ ዝዛረብ ዘሎ? ነቲ ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከመይ ቢልና ኢና እባ ንዝብልሲ ከምቲ ክርስቶስ ኢሉስ ዳሕራይ ሽዕኡ ከምኡ እንታይ ግበሩ? ተመላለሱ። ከምኡ እንተ ደኣ ተመላሊስኩም፣ ሕጂ ኣበይ ኢና እባ ንመላለስ እንተ ደኣ ኢልና፣ ኣብዚኦም ኩሎም ጽላታት ናይ ህይወት ኢና እንመላለስ። ኣብ ኩሉ ማሕበራዊ ነገራትና፣ ኣብ ኩሉ ዝምድናታትና ክንነብር እንኮለናሲ፣ ኣን ኤግዛምፕል እንወስዶ መን እዩ እንተ ደኣ ኢልና፣ ክርስቶስ እዩ። ክርስቶስ እንታይ እዩ ገይሩ? እዚኣ እየ ደልየ። ክርስቶስ እንታይ እዩ ገይሩ? ራእይዋ፣ እንታይ እያ መሲላትኩም? ሽዑ ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይስ ስስዐ ኮቶ ኣይሰማዕኹም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ ኣይሰማዕኹም። ኣመንዝራ ዘበለ ወይስ ርኹስ ወይስ ስሱዕ፣ ንሱ ድማ እንታይ ኢሉ? መምለኺ ጣኦት። እዚኦም ከምዚኦም ከኣ ኣብ መንግስቲ ኣምላኽ ከኣ ግደ የብሎምን እንተ ደኣ ኢሉ፣ ሕጂ ሓደ ካታጎሪ ወይ ድማ ኣብ ሓደ ደንበ ዘለዉ ሰባት ተዛሪቡሎም ኣሎ። ንዓታቶም ሓንቲ ጽብቕቲ ሓሳባት ኣብዚኣ ተዛሪቡሎም ዘሎ፣ መፍለይት እትኸውን እንታይ እንተ ደኣ ኢልና፣ ኣብቶም ደቂ ዘይምእዛዝ ኢሉ ተዛሪቡ ስለ ዘሎ፣ ከምኡ ዝኾኑሉ ምኽንያት ነቲ ብክርስቶስ ምኽንያት ወይ ድማ ብምእዛዝ ናይ የሱስ ክርስቶስ ዝኾነሎም ነገራት ስለ ዘይተቐበልዎ፣ ኣብቲ ናይ ደቂ ደይምእዛዝ ዝበሃል ወይ ድማ ናይ ደይድሑናት ዝበሃል ወይ ድማ ደይኣመንቲ ዝበሃል ካታጎሪ ስለ ዘለዉ፣ እዚ ነገራት እዚ ኣባታቶም ይረአ እዩ እዩ ድብል ዘሎ ማለት እዩ። ግን ንስኻትኩም ግን ከምኡ ኣይትኹኑ። ከመይ ደኣ ኢኹም ክትኮኑ ዘለኩም እንተ ደኣ ኢልና፣ ከምቲ ክርስቶስ ዘፍቀረኩም። ዝያዳ እዩ። ኣብ ኩሉ ህይወት ከም ዘድልየና ብዙሕ ግዜ ከዓ ተዛሪበሉ ስለ ዘለኹ ርዳእነ። ክርስቶስ ሲ ከመይ እባ ገይሩ እንተ ደኣ ኢልና፣ ክርስቶስ ከፍቅረና ከሎ ወይ ድማ ፍቕሩ ክገልጸልና ከሎ ሲ ኣበይ እዩ ፍቕሩ ገሊጹልና እንተ ደኣ ኢልና፣ ኣበይ እዩ ፍቕሩ ገሊጹልና? የፍቅረና ከም ዝነበረ ርዱእ እዩ፣ ዘለኣለማዊ ምኽሪ እዩ። ፍቕሩ ዝገለጸልና ከኣ ኣበይ እንተ ደኣ ኢልና፣ ኣምላኽ ፍቕሩ ደርኣየና ብፍላይ ብምምጻእ ናይ የሱስ ክርስቶስ ከኣ መዓስ እንተ ደኣ ኢልና፣ የሱስ ክርስቶስ ሰብ ካብ ምዃን እዩ ድጅምር። የሱስ ክርስቶስ እንታይ ካብ ምዃን? ሰብ ካብ ምዃን። ሰብ ካብ ምዃን እስከ ሓግዙኒ። ሰብ ካብ ምዃን። ኣየን የሱስ ክርስቶስ እንተ ደኣ ኢልና እምበኣር፣ እቲ ቅድሚ ህላወ ስጋ ህላወ መንፈሳዊ ኣካል ዝነበሮ ኣምላኽ፣ እቲ ፈጣሪ፣ ንሱ ግና፣ ኣብቲ እንታይ ኢሉ መሲልኩም መጽሓፍ ቅዱስ ክዛረብ ከሎ፣ ኣብቲ ጥቕሉል መጽሓፍ ስለይ ተጻሒፉ እዩ እሞ፣ ወኣቦ ፍቓድካ ክገብር ኢለ እመጽእ ኣለኹ። ሕጂ ክመጽእ ከሎ ሲ፣ ነቲ ኣምላኽ ጥራሕ፣ ነቲ ፈጣሪ ሲ ኣብ ጸቢብነት ኣትዩስ ሰብ ምዃን ስለ ዝምችኦ ድዩ? እንተ ደኣ ኢልና፣ ኖ፣ ኖ፣ ኖ። ጽሑፍ ከምኡ ስለ ዝብል እዩ። ክደግመልኩም ፕሊስ፣ ስምዑኒ። የሱስ ክርስቶስ ሰብ ክኸውን እንከሎሲ ነቲ ፈጣሪ ናይ ፍጡር ምስሊ ሒዙ ኣብ ጸቢብነት ሰብ ምዃን ምቹእ ስለ ዝኾነ ወይ ድማ ጥዑም ስለ ዝኾነ ኣይኮነን። እኳ ኸማን ጥዑም ከይከውንሲ ኣብ ሃብታማት እንተትውለድ፣ እኳ ጥዑም ንክኸውን ወይ ድማ ምስ ጥዑም ወይ ድማ ምስ ደሓን ናይ ሰብ ዝብል ነገራት እኳ ምናልባት ጃስቲፋይ ክንገብሮ ከይንፍትንሲ፣ የሱስ ክርስቶስ ኣብ ጥዑይ ዝውለደሉ ቦታ፣ ሰብ ዝውለደሉ እኳ ተትውለድ፣ ደሓን እዩ ከም ሰብ ዝብል ነገራት እኳ እንታይ ዝበሃል ከይንገብርሲ፣ የሱስ ክርስቶስ መጽለሊ ገዛ እንተዝህልዎ፣ ደሓን እዩ ሰብ ምዃን እንታይ ዶ ኣለዎ እዩ ኢልና ጃስቲፋይ ከይንገብሮሲ፣ ከምቲ ካልኦት ተኸቢሮም ዝነብሩ ክቡራት ተባሂሎም ዘለዉ፣ የሱስ ክርስቶስ እኳ ክብሪ ከይህልዎስ ክብሪ ደይነበሮ። ጥዑም ድዩ ንየሱስ ክርስቶስ? ኣይጥዑምን እዩ። እንታይ ደኣ እንተ ደኣ ኢልና፣ ንዝስምዖ ዘይኮነሲ ነቲ ዝተጻሕፈ ይነብር ስለ ዝነበረ። ኧረ ኣሜን ክሰምዕ። ነየናይ? ነቲ ዝስምዖ ኣይኮነን። ስለዚ እዚኣ ከም ፕሪንስፕል ኩሉ ግዜ ንሓዛ። ነቲ ዝስምዓካ ምንባርን ንዝተጻሕፈ ቃል እግዚኣብሔር ከምኡ እዩ ዝብል ኢልካ ምንባርን ክልቲኡ በበይኑ እዩ። ክርስቶስ ኣርኣያ ዝኾነና፣ ከምቲ ክርስቶስ ዘፍቀረና ክብል ከሎ እንታይ እንተ ደኣ ኢልና እምበኣር፣ ክርስቶስ ናብ መስቀል ክኸይድ እንከሎን ሰብ ክኸውን እንከሎን ከም ሰብ ኮይኑ ኣብ ምድሪ ክመላለስ እንከሎን ንስግኡ ስለ ዝጠዓሞ ወይ ድማ ጥዑም ስለ ዝነበረ ደይኮነሲ፣ ከምቲ ኣብቲ ጥቕሉል መጽሓፍ ብዛዕባይ ተጻሒፉ ዘሎ ንዕኡ እየ ክገብር፣ ፍቓድካ ክገብር ኢለ እየ ኢሉ። ናብ መስቀል ክኸይድ ከሎ ምሽ ከምኡ እዩ። ወኣቦይ ፍቓድካ እንተ ደኣ ኮይኑ እዛ ጽዋእ እዚኣ ካባይ ትሕለፍ። እንታይ ማለት እዩ እንተ ደኣ ኢልና፣ ኣይ ዊሽ እንታይ መታን ክኸውን፣ መስቀል እንተ ዘይህሉ፣ ከም ሰብ ብስምዒተይ ክሓስብ እንከለኹ፣ ዝስምዓኒ ነገራት ክሓስብ እንከለኹ፣ ኣይ ዊሽ መስቀል ዝበሃል ነገራት ተዘይህሉ። ስለዚ ዝስምዓካ እንድሕር ኮይኑ፣ ወይ ድማ ንዝስምዖ የሱስ ክርስቶስ ገይሩ ነይሩ እንተትኸውን፣ መስቀል ኣይስቀልን ምበለ። ኣነ ድገርመኒ ብስእሊ መልክዕ ክሪኦ ከለኹ እኮኒ፣ የሱስ ክርስቶስ ስቐሎ ስቐሎ ኢሎም ብክንደይ ቁፅሮም ዝኾኑ ብዘየገድስ ናብ መስቀል ክደፍእዎ ከለዉ፣ የሱስ ክርስቶስ እንታይ ምበለ ኮይኑ ይስማዕ? ኣነ ግን ድገርመኒሲ ንዓኻትኩም ክስቀል እንዳኸድኩ ኣይ ወገዲፈዮ ኣለኹ ኣይበለን። ንዓታቶም ክስቀል ምዃኑ እናፈለጠ ንሳቶም ስቐልዎ እንዳበልዎ ከለዉ፣ ኣንጻር ስምዒታቱ እቲ ቃል ተጻሒፉ ዘሎ መታን ክገብር የሱስ ክርስቶስ ናብ መስቀል ከይዱ። ምእንቲ እዚ እዩ ከምቲ ክርስቶስ ኣብዘን ኩለን ጽላታት ናይ ህይወት ውሉድ ኮይንካ፣ ወላዲ ኮይንካ፣ ሰብ ሓዳር ኮይንካ፣ ተረዲኹምን ኣለኹም፣ ክትነብር እንከለኻ ቃል እግዚኣብሔር ብዝብሎ እምበር ብዝስምዓካ እንተ ደኣ ትነብር ኮይንካ ኣጽዋርካ የልዓልካን ኣለኻ። ብጸላኢ ድሮ ተስዒርካ ኣለኻ። ከምቲ ቃል እግዚኣብሔር ዝብሎ መጽሓፍ ቅዱስ እንታይ ኢሉ ዘሎ? ንጎይታ ዘሐጉሶ እንታይ እናገበርኩም? እናመርመርኩም። ካልኣይ እታ ርእስትና ከምቲ ንቅዱሳን ዝግብኦም ምስጋና እምበር ብዛዕባኻትኩምሲ ኣመንዝራ እዩ ኣይሰማዕ። ርኹስ እዩ ኣይሰማዕ። ሰልፊሽ እዩ፣ ስሱዕ እዩ ኣይሰማዕ። ቃል እግዚኣብሔር ነብር እንድሕር ኮንካ፣ ብእምነት ንቃል እግዚኣብሔር ተተግብሮ እንተ ደኣ ኮንካ፣ ብዙሕ ግዜ ጥራሕ ደይኮነ ኩሉ ግዜ ካብ ንዓይ ንሓወይ ትብል እንተ ደኣ ኮንካ፣ ስሱዕ ኣይኮንካ። ስሱዕ ሰብ ንዓይ እዩ ንብል። ምኽንያቱ ስምዒት እንታይ እዩ ድብለካ? ንዓይ። ቃል እግዚኣብሔር ግን እንታይ እዩ ድብለካ? ሃብ እዩ ድብለካ። ስለዚ ከምቲ ክርስቶስ ዝብል እንታይ ማለት እዩ እንተ ደኣ ኢልና እምበኣር፣ ከምቲ ክርስቶስ ንድስምዖ ዘይኮነሲ ነቲ ዝተጻሕፈሉ ዝነበረ ኤግዛምፕል ኮይንና ዘሎ እቲ ሞዴል ንሱ እዩ። ኣብ ናብራና ክንነብር እንከለና ዝሓለፈ ግዜ ነጊረኩም ነይረ። ሕጂ ትንክፍ ትንክፍ ደብሎ ስለምንታይ ኣንሲላትኩም? እቲ ኣርእስቲ፣ እዚ ኣብዚ ተዛሪብዎ ዘሎ ሲ ናብዚ ነገራት እዚ ክኣቱ ስለ ዝደለዩ። ሰበይቲ ብኩሉ ነገራት ንሰብኣያ ትተኣዘዞ። ሓደ ግዜ ነጊረኩም፣ ሓደ እንዳኣሰሮም ከሎ እታ ሓንቲ፣ እሳ ጻዕዳ እያ፣ እቲ ከዓ ጸሊም እዩ። እቲ ቀሺ ኮይኑ ዘእስሮም ዝነበረ ከም ቃል እግዚኣብሔር ብኩሉ ነገራት ንሰብኣየ ክእዘዞ ድብል የምሕላ ነይሩ ማለት እዩ። ዋት ኢላቶ ማለት፣ ዋት? እንታይ ስለ ዝኾነ እየ ዝእዘዞ ብኩሉ ነገራት? ያ፣ ስምዒት ከምኡ እዩ። ስምዒት ከምኡ እዩ። ሓቂ? ስምዒት ከምኡ እዩ። ቃል እግዚኣብሔር ግን እንታይ እዩ ድብል? ትተኣዘዞ እንተ ደኣ ኢሉ፣ ትተኣዘዞ። ሕጂ ንድስምዓካ ደይኮነስ ነቲ ቃል ክትነብር ከለኻ እዩ ማለት እዩ። ኣብተን ጽሑፋት ረኣይወን። ብዛዕባ ዝምድና ውሉድን ወላድን ክዛረብ ከሎ፣ ብዛዕባ ዝምድና ተጻይ ጾታ፣ ብዛዕባ ሓዳር ክዛረብ ከሎ፣ ኣብአን ተጠቂምለን ደሎ እንታይ ድብል ኣለዋ መሲልኩም? ብጎይታ። ንወለድና ክነዕቢ ከለና ብጎይታ፣ ንወለድና ክንእዘዝ ከለና ብጎይታ፣ ሰራሕተኛታት ኮይና ኣብ ትሕቲ ሰባት ክንሰርሕ ከለና ንጎይታ። እንታይ ማለት ተደኣ ኢልና፣ ማእኸላይ ናይ ህይወት ሲ ጎይታ። ሓደ ሓደ ግዜ ኣብ ስራሕ ክትነብር ከለኻ ምሽ ኣሎ ሓቂ ዘይምችኣካ ነገራት ኣሎ እዩ እኮ። እ? ሽዑኡ ከመይ ኢኻ ክትከውን ክስታይ ድገብረካ እንተ ደኣ ኢልና፣ ብስጋኻ ክትግለጽ። ከመይ? ከምቶም ኣብዚኣ ካልእ ደንበ ተጻሒፎም ደለዉ ማለት እዩ። ንዕኦም ኣይትምሰልዎም ተቢሉሎም ደሎ ማለት እዩ። ከምኦም እንተ ደኣ ኾንካ፣ ሽዑ ብዛዕባኻ ክዝረብ ከሎ ሲ፣ ከምቲ ንቅዱሳን ዝግብኦም ምስጋና ማለት ሲ፣ እዚ እኮ ናይ ብሓቂ መንፈሳዊ እዩ ዘይኮነ ብዛዕባኻ ድበሃለልካስ፣ ኩላትና ሓደ። ሽዑ ስኻ ኸዓ ጃስቲፋይ ክትገብሮ ትፍትን ኢኻ ማለት እዩ። እንታይ ኢኻ ጃስቲፋይ ትገብሮ ንስኢሉ? ዋላ ክርስትያን ይኹን እምበር ንመሰለይ ደኣ ገለ መለ ኣለዎ ጃስቲፋይ ትገብሮ። መጽሓፍ ቅዱስ ግን ከምቲ ክርስቶስ፣ "ኣነ እኮ ንዓኻትኩም እየ ድስቀል ዘለኹ፣ ንስኻትኩም ስቀሎ፣ ስቀሎ ትብሉ ኣለኹም፣ ኣይገዲፈዮ ኣለኹ።" እንዲ ደብለካ ደኣ። ግን ክርስቶስ እንታይ ገይሩ እንተ ደኣ ኢልና፣ ክርስቶስ እቶም ስቀሎ ዝብልዎ ዘለውስ ንዓታቶም ይስቀል ከም ዘሎ እናፈለጠሲ፣ እቲ ጽሑፍ መታን ክፍጸም ግን ንቓል እግዚኣብሔር መታን ክነብር። ኣብ ሓዳር ከምኡ ኣየጋጥሙና እንደ ወረግ ብብዙሕ ነገራት ጃስቲፋይ ክንገብሮም እንኽእል። ከምዚ ስለ ዝኾነት እንድያ፣ ከምዚ ስለ ዝኾነ እንዲ ገለመለ እንብሎም ነገራት lot of justify ክንገብሮም እንኽእል ወይ ድማኒ፣ እንታይ ድበሃል፣ ክንገብሮም እንኽእል፣ ወድዓውነት ከነልብሶም እንኽእል ነገራት እኮ ኣለውና። It is okay። ድስምዓካ እዩ። ድስምዓኪ እዩ። ስምዓካ ገዲፍካ ግን ቃል እግዚኣብሔር እንታይ እዩ ይብል? ስለዚ እዩ ከምቲ ክርስቶስ ብዛዕባኹም እዚ ነገራት እዚ ኣይሰማዕ ኢሉ ክዛረብ ከሎ፣ ሽዑኡ እተን ክኾና ዘለወን ወይ ድማ እተን ባህርያት ኣብኡ ተዛሪቡ ኣሎ። እንታይ ኢሉ ተዛሪቡ ኣሎ መሲልኩም? ብዛዕባ ብርሃን ምዃን ማለት እንታይ ማለት ምዃኑ፣ ፍረ ናይ ብርሃን ሲ እንታይ ማለት ምዃኑ፣ ወይ ድማ ፍረ ናይ ብርሃን ሲ እንታይ ምዃኑ ኣብኡ ተዛሪቡ ኣሎ ማለት እዩ። ነዚ ነገራት እዚ ግን ስለምንታይ ምዃኑ ክነግረኩም፣ እዚኣ እታ ቀንዲ፣ ኣብዚኣ ተዛሪብዋ ዘሎ እንታይ ኢሉ መሲልኩም? ፍረ ብርሃን ሰናይ ዘበለ ጽድቅን ብሓቅን እዩ። ቀደም ጸልማት ነርኩም ኢኹም፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እንታይ እናገበርኩም? ድስምዓኩም እናገበርኩም፣ ንድስምዓኩም ነገራት ጃስቲፋይ እናገበርኩም፣ ንድስምዓኩም ነገራት፣ እሞ ከምዚ ኾ እዩ ገለ እንዳበልኩም፣ ኖ፣ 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 ኖ። ንዑ ግድፍ ኣቢልኩም ሲ ቃል እግዚኣብሔር እባ እንታይ እዩ ድብል? ንጎይታ ዘሐጉሶ እባ እንታይ እዩ እናበልኩም፣ ኣንጻር ስምዒታትካ ዲኻ ሽዑ ክትከይድ? እወ። ኣንጻር ስምዒታትካ ኢኻ ትኸይድ። ክርስቶስ ኣንጻር እቲ ድስምዖ እዩ ኸይዱ። መስቀል ዝተሰቕለሉ ምኽንያት ኣንጻር እቲ ድስምዖ እምበር መስቀል ጥዑም ስለ ዝኾነ ኣይኮነን። ስለዚ እምበኣር ከምቲ ምስ በለስ ከምኡ ከዓ ኢሉ ሞዴል ኣቐሚጥልና ዘሎ ማለት። ኢሚቴት ግበርዎ ማለት እንታይ እንተ ደኣ ኢልና፣ ንኣምላኽ ምሰልዎ፣ ግና ከዓኒ ንመን እንታይ እንዳገበርኩም? ከምቲ ክርስቶስ ከምኡ። እዚኣ እንታይ ምዃና ክነግረኩም ሽዑ፣ እታ ሪዛልታ ክነግረኩም፣ ፕሊዝ ስምዑኒ። እዚኣ እታ ሪዛልት ክነግረኩም። እዚኣ እታ ሪዛልት ክነግረኩም። ኣራይ፣ እንታይ ትብል መሲላትኩም? ፍረ ብርሃን ሰናይ ዘበለ ጽድቅን ብሓቅን እዩ። ቀደም ጸልማት ነርኩም ኢኹም፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ግንሕዎም ደኣ እምበር ነቲ ፍረ ዘይብሉ ግብሪ ጸልማት እንታይ ኣይትግበርዎ? ምሳታቶም እንታይ ኣይትኹኑ? ኣይትመሳሰሉ። መሰለይ ገለ ድብልዎ ነገራት እንዳሃለዎም ከሎስ ንስኹም ከዓ ንመሰልኩም ኣይትዛረቡ፣ ኣይወፃን። ንሃገር ሰላም in a proper way ክኸውን ጽቡቕ እዩ። ከም ናይ ደይ ክርስትያን ባህሪ ክኸውን ከሎ ግን ጽቡቕ ኣይኮነን። ክሳዕ ማዕረ ኩሎም ሓደ ዘብል ነገራት ግን ክኸውን የብሉ። ፍሉይ ከም ዝኾንካሲ ክርአ ክኽእል ኣለዎ። ከምቲ ንቅዱሳን ዝግብኦም ምስጋና ዝበሃልሲ ብዛዕባኻ ክስማዕ ከሎ እንታይ ይሰማዕኹም ትብል፣ ኣባኹም ከምኡ ስምዒት ይሃልው ኣይኮነትን። ብዛዕባኹም ክበሃል ከሎ፣ ብዛዕባኹም ክውረ ከሎ፣ ብዛዕባኹም ክስማዕ ከሎ ሲ ከምዚ ይሰማዕ እዩ ድብል። ኣብ ገለ ከምኡ ይስማዕ ድዩ? ዝምድና መቸም እዚ ናብ ሓዳር እንድሕር መጺኻ ናብ ብዙሕ ከተእትዎ ትኽእል ኢኻ፣ ናብቲ ቤተሰብ ማለት እዩ። ናብ ውሉድን ወላድን እንድሕር መጺኻ ከምኡ፣ ዋ፣ እንታይ ዶ ፍልልይ ኣለዎ እዩ ናብ ዝብል ዘይኮነሲ፣ ንሱ ደኣ ከመይ? ከምቲ ንቅዱሳን ዝግብኦም ምስጋና፣ ብዛዕባ ቅዱሳን ከም ዝበሃል፣ ብዛዕባ ቅዱሳን ክንገር ከሎሲ ቅዱሳን ከምዚኦም ከም ዝበሃል፣ ከምኡ ይበሃል ብዛዕባኻትኩም። ኧረ ኣሜን ክሰምዕ። ነዚኣ ነገራት እዚኣ ስለምንታይ ከዓ እታ ቀንዲ ሪዛልት ተዛሪቡ መሲላትኩም? ሽዑ እንታይ መሲልኩም? ስለዚ ኣታ ደቂስካ ዘለኻ ከምኡ እንተ ደኣ ሃሊኻ ንቓሕ እሞ ካብ ምዉታት ተንስእ ምስ በለስ ክርስቶስ ከዓ እንታይ ክገብረልካ እዩ? ከብርሃልካ እዩ። እዚኣ እታ ከብርሃልካ እዩ ማለት እንታይ ማለት እያ መሲላትኩም? ብርሃን ክገብረካ እዩ። ያ። ንዓኻ ብርሃን ክኾነካ እዩ ዘይኮነሲ፣ ንዓኻሲ ብርሃን ክገብረካ እዩ። ኣበይ? ምኽንያቱ እቲ ዓውደ ንባብ እንተ ደኣ ርኢናዮ፣ ብዛዕባ መን እዩ ዝዛረብ ዘሎ እንተ ደኣ ኢልና፣ ብዛዕባ ካልኦት ደንበ። እቶም ካልኦት ደንበ ከዓኒ መለክዒ ደይብሎም፣ ከም ድሌቶም ዝነብሩ፣ ንዓታቶም ከም ምንጽጻር ገይሩ ተዛሪቡሎም ስለ ዘሎ፣ ንስኻ ከምዚ እንተ ደኣ ተመላሊስካ፣ ከምቲ ንቅዱሳን ዝግብኦም ከምኡ እንተ ደኣ ኮይኑ ኣነባብራኻ፣ ክርስቶስ ከኣ ንዓኻ እንታይ ክገብረልካ እዩ? ሽዑኡ ከብርሃልካ እዩ። ናይ ኣምላኽ ብርሃንሲ ብኣኻ ኣቢሉ ኣባታቶም እንታይ ክገብር እዩ? ክርአ እዩ። ሽዑ ክረአይ እንከሎ እዮም ሽዑ እንታይ ዝበሃል እንተ ኢልና፣ ብዛዕባኻ ክስማዕ ከሎሲ ከምቲ ንቅዱሳን ዝግብኦ ምስጋና እዩ ብዛዕባኻ ዝስማዕ። ከምቲ ንቅዱሳን ዝግብኦ ምስጋና እዩ ብዛዕባኺ ዝስማዕ። ሎሚ ኣብ ማእኸል እዚ ኩሉ ጽላታት ናይ ህይወት ክንነብር እንከለና ከመይ ኮን ይኸውን? ይብህግዎ ዶ ነካይዳና? ይብህግዎ ዶ ነነባብራና? ይብህግዎ ዶ ንባህርያትና? ወይሲ ኣብ ገሊኡ ኣይረድ? እንታይ ድብል መለክዒ ክሰምዕ ከለኹ ስማዓን? ደሓን ዝኾነ ዓለማዊ እኮ ካብኡ ይሓይሽ ክሳዕ ናብ ምባል ዝበፅሑ ከ ኣለዎ። ጨፍ ዝኸዱ ማለት እዩ። ብባህርያቶም፣ በካይድኦም፣ በዘራርቦም፣ በነባብሮም፣ ብኩሉ ነገራት ጨፍ። ካብኡ፣ ካብኣ ኣብዚ እኳ የለኹም እንኮም ሃገር ሰላም። ነዚ ነገራት እዚ ሓይሊ ዝኸውን ሓሳባት ክዛረብ ከሎ ከምዚ ኢሉ ተዛሪቡ ሽዑ። እምበኣርሲ ኢሉ፣ ቅንያቱ ክፉእ እሞ ግዜ ዓዲኩም ከም ለባማት ከመይ ብጥንቃቐ ከም እትመላለሱ እንታይ ግበሩ? ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። በቲ ናቶም መለክዒ ሕጂ ንዛረብ። በታ ጳውሎስ ኣብታ እዋን እቲኣ ዝዛረበላ ደሎ እዚኣ እያ። ሕጂ እታ እንታይ ዝበሃል እንታይ ኢሉ መሲልኩም? ዝርገት ኣለዎ እሞ ብወይኒ እንታይ ኣይትግበሩ? ኣይትስከሩ። በቲ ናቱ መለክዒ ሕጂ እንታይ እዮም ዝገብሩ ነይሮም ማለት እዩ? ማለት ካብ ዓለማውነት ናብ ጎይታ ዝመፁ፣ ካብ ጣዖታት ናብ ጎይታ ዝመፁ ስለ ዝኾኑ፣ ስለዚ እቲ ባህሪ ኣይገደፎምን ኣሎ። ከምኡ ዝገብሩ ሰባት ነይሮም እዮም። ስለዚ ዝበዝሐ ግዜኦም ኣበይ እዮም ዘሕልፉ እዩ ድብሎም ዘሎ እንተ ደኣ ኢልና፣ ኣብ መስተ እዮም ዘሕልፉ ወይ ድማ መስተ የብዝሑ እዮም። ስለዚ ሕጂ እንታይ እዩ ድብሎም ዘሎ እንተ ደኣ ኢልና፣ ኣብቲ ተሕልፍዎ ዘለኹም ኣብኡ እንታይ ኣለዎ? ዝርገት ኣለዎ። ስለዚ ካብኡ እንታይ ግበሩ? ውፁ። ንዕኡ ግን ብምንታይ ተክእዎ? ሕጂ ናብዚ መለክዒ እዚ መታን ክትበፅሑ ንዕኡ ብምንታይ ክትክእዎ ክትክእሉ ኣለኩም ኢሉ መሲልኩም? ግናኸ ትብል ሓሳባት ኣላ። ግናኸ እንታይ ማለት እዩ? ኣፍራሲ እዩ። ነቲ ሓደ ሓሳባት ክዛረቦ ዝፀንዐ ንዕኡ ኣፍራሲ እዩ። ግናኸ ምስ በለ ብመዝሙር ምስጋናን ብመንፈሳዊ ቅኔን፣ ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩም መንፈስ ይምላኹም። እንታይ ማለት ተደኣ ኢልና፣ ነቲ ናይ ቅድሚ ሕጂ ዝነበረኩም ልማድ ብመንፈሳዊ ነገራት ክትክእዎ ከለኹም፣ ምስ ኣምላኽ ዘራኽበኩም፣ ምስ ኣምላኽ ዘሕብረኩም፣ ኣምልኾ፣ ምስጋና፣ ውዳሴ፣ ቃሉ ምስማዕ፣ በዚ ነገራት እዚ ብመንፈሳዊ ነገራት ክትክእዎ ከለኹም ውሽጥኹም እንታይ ይገብር እዩ እንተ ደኣ ኢልና፣ ሓይሊ ይረክብ። ስለዚ እቲ ካብኡ እንድሕር ወፂኹም ኣብቲ እንተ ደኣ ኸይድኩም ዝርገት ኣለዎ። ካብዚ እንድሕር ወፂኹም ኣብዚ እንተ ደኣ ኾንኩም ግን ህይወትኩም ስለ ዝብርትዕ ነዚ ተባሂሉ ዘሎ መለክዒ ንዕኡ ክትነብርዎ ሓይሊ ክትረኽቡ ኢኹም እዩ ድብል። ሰብ ኩሉ ግዜ ሽግሩ ካብ መንፈሳዊ ነገራት እንድሕር ወፂኡ እዩ። ናይ መንፈሳዊ ብርታዐ፣ ናብ መንፈሳዊ ሓይሊ፣ ናብ መንፈሳውነት ኣቢሉ ዘእትዎ ነገራት ንዕኡ ገዲፉ ብኻልእ ነገራት እንድሕር ተተኪኡ እንታይ ይኸውን ይኸውን? ሕጂ ኣብዚ ግዜ እዚ መስተ ተብሂሉሎም ዘሎ ንዓታቶም ሲ ንዓና እንታይ ይበሃለልና ይኸውን? ንህይወትና ድሕዝ ካብ መንፈሳዊ ነገራት ደጥፍኣና፣ ካብ ኣምልኾ ደውፃና፣ ካብ ጸሎት ደውፃና፣ ካብ ምስ ኣምላኽ ሕብረት፣ ካብ ቃሉ ምስማዕ፣ ቃሉ ምንባብ፣ መንፈሳዊ ነገራት፣ መንፈሳዊ ሃዋህው ካብኡ ዘውፃና ሎሚ እንታይ ይህሉ ይኸውን? ንሱ ካብ መንፈሳውነት መሰውፃና ዝርገት ስለ ዘለዎ፣ ከምቲ ንቅዱሳን ዝግብኦም ምስጋና ደይኮነሲ፣ እዚ ደኣ ናብ ምባል ህይወትካ ክትበፅሕ ተኽእሎ ኣለዋ። ምኽንያቱ ባዕልኻ ኤክስፖዝ ኮይንካ ስለ ዘለኻ፣ ኣብ መንፈሳዊ ብርታዐ፣ ኣብ መንፈሳዊ ብርታዐ ክህበካ ዝኽእል ሃዋህው እንታይ ስለ ዘይኮንካ፣ ስለ ዘየለኻ። ኣሕዋተይ፣ ንኣምላኽ ምምስጋን ሓደ ሓደ ግዜ ክነግረኩም፣ ናይ ብሓቂ ክነግረኩም፣ ከተምልኽዎ፣ ከተመስግንዎ፣ ኣብ መንፈሳዊ ነገራት ግዜኹም ከተጥፍኡ ከለኹም፣ ከምዚ ገሊኣቶም ዝመስሎም ዝኸሰርኩም ወይ ድማ ግዜ ብኸንቱ ተጥፍኡ ዘለኹም ኮይኑ ኣይሰማዕኩም። ኣብ ውሽጥኹም ዝኸውን ህንጸት ኣሎ እዩ። ኣብ ውሽጥኹም ዝኸውን ህንጸት ኣሎ እዩ። ካብ ክፉእ እንታይ ዝገብረካ? ዝሕልወካ። ሰብ ኣብ መንፈሳዊ ህይወት ንዝህልዎ ወይ ድማ ካብ መንፈሳዊ ሃዋህው እንተ ደኣ ወፂኡ እንታይ እዩ ዝኸውን እንተ ደኣ ኢልና፣ ኦብቪየስሊ ብኩሉ ነገራቱ ክትፈልጦ ትኽእል ኢኻ። መንፈሳዊ ህይወት ግን ኩሉ ግዜ እንታይ እዩ ዝገብረካ እንተ ደኣ ኢልና፣ ንዝተረዳእካ ክትነብር፣ ነቲ ቃል እግዚኣብሔር ንክትነብር ሓይሊ እዩ ድህበካ። እዚ ሜተድ፣ መንገዲ እዩ። ነየናይ? ነዚ ንብሎ ዘለና መታን ክትነብር። ካብ ንተሰማዓካሲ ንዝተረዳእካ ክትነብር ሓይሊ ዝህበካ፣ ንኣምላኽ ኣብ ግምት ዘእተወ ናብራ ክትነብር ዝገብረካ መንፈሳዊ ሃዋህው። ስለዚ እዩ ካብዚ ተኣለዩ። ነዞም ካልእ ደንበ መታን ከይትመስልዎም። እኳ ደኣ ንስኻትኩም ብምውፃኹም ብዛዕባኻትኩም ዝዝረብ ዘረባ ብምሉኡ ከምቲ ንቅዱሳን ዝግብኦም ምስጋና ኮይኑስ፣ ንስ ኣምላኽ ከኣ ብኣኻትኩም ከኣ ንብርሃኑ ኣባታቶም ክገልጽ እሞ ንዓታቶም ንምድሓን ምኽንያት እኳ ክትኮንዎም ክትክእሉ፣ ካብቲ መንፈሳዊ ሃዋህው እንታይ ኣይትግበሩ እዩ ድብል ዘሎ? ኣይትጥፍኡ። ኣሕዋተይ፣ ካብ መንፈሳዊ ነገራት ኣይትውፁ። ንበይንኹም ከተምልኹ ከለኹም ሓደ ሓደ ግዜ ኣጋጢሙኩም ኣሎ? ኣሕዋተይ፣ ሓንቲ ዘረባ ክዛረብ እዚኣ ስምዑ። ኢሳያስ ረኣዩ። ትንቢት ኢሳያስ 6ይ ምዕራፍ ኣብ ህይወትና ዘጋጥም ነገራት ስለ ዝኾነ፣ ስጋዕ 6ይ ምዕራፍ ዝዛረቦ ዝነበረ ዘረባ ርኢኹም ኣሎ። ኣብ 6ይ ምዕራፍ ግን በታ ንጉስ ዑዝያ ዝሞተላ ንእግዚኣብሔር ኣብ ዝፋኑ ብኽብሪ ምስ ረኣኹ፣ ወይ ኣነ ሓጢኣተኛ እየ፣ ኣነ ርኹስ እየ። ሓደ ሓደ ግዜ እኮ ናብ ኣምላኽ እንተ ደኣ ደይቀሪብካ፣ ጎደሎ ከም ዘለካ ክትፈልጥ ኣይትኽእልን ኢኻ። ኣበይ ክመጽእ ልቢ ምስባር? ኣበይ ክመጽእ ሓቀኛ ውሳነ? Where? ልቢ ምስባር ምስ መጸ፣ ሓቀኛ ርትዒ ምስ መጸ፣ ሓቀኛ ወቐሳ ምስ መጸ ኢኻ ኣካይዳኻ ክትቅይር፣ ንኣምላኽ ክትእዘዝ። እንታይ ኢሉ ሽዑ? ንመን ክልእኽ ምስ በለስ፣ ኣነ ኣለኹ፣ ኣነ ክለኣኸካ እየ። ስለዚ እንታይ እዩ ድብል ዘሎ እንተ ደኣ ኢልና፣ ናብዚ ሃዋህው እዚ ዘእቱ፣ ነዚ መታን ክንነብሮ፣ ድሕሪኡ ድማ ብዛዕባና ክዝረብ ከሎስ ከምቲ ንቅዱሳን ዝግብኦም ምስጋና ብዛዕባና ክበሃል እምበር፣ ብዛዕባና ዝስማዕሲ እዞም ኣብኡ ተብሂሎም ዘለዉ ኣሉታዊ ነገራት መታን ከይስምዑ፣ ካብቲ መንፈሳዊ ሃዋህው እንታይ ኣይትኹኑ? ኣይትጥፉ። ኧረ ኣሜን በሉ። ኣይትጥፉ። እዚ እንድሕር ጌርኩም እንታይ እዩ ድለኩም ዘሎ ሽዑ? መንፈስ እንታይ ይግበርኩም? ይምላእኹም። ኣሜን። መንፈስ ክመልኣካ፣ መንፈስ ክቆጻጸረካ ከሎ ሽዑ እንታይ እንዳገበርካ ኢኻ ትኸይድ ተደኣ ኢልና፣ ንኣምላኽ ክትነብር እናወሰንካ ኢኻ ትኸይድ። ንኣምላኽ ንቓሉ ንምንባር ሓይሊ እናረኸብካ ኢኻ ትኸይድ። ካብ መንፈሳዊ ሓይልን መንፈሳዊ ብርታዕን እንተ ደኣ ወፂኻ፣ ንኹሉ ነገራት እንታይ ኮንካ ኣለኻ እንተ ደኣ ኢልና፣ ቁልዕ ኮንካ ኣለኻ ማለት እዩ። ሃገር ሰላም ራእይዎ እምበር። ስለዚ እዩ ሽዑኡ ኣብዚኣ ሕጂ ክዛዝም። ስለዚ እዩ እምበኣር ሕጂ ክመጽእ ከሎ ሽዑ ናበይ መጺኡ? እዚ ኩሉ ደንበብናዮ ናብ ሓዳር መጺኡ። ሰበይቲ ከመይ ኢላ ክትነብር ከም ዘለዋ፣ ሰብኣይ ከመይ ኢሉ ክነብር ከም ዘለዎ፣ ወላዲ ንውሉዱ ከመይ ክኸውን ከም ዘለዎ፣ ውሉድ ንወላዲኡ ከመይ ክኸውን ከም ዘለዎ። ሓደ ሓደ ግዜ ኣብ ዝምድና ውሉድን ወላድን ዘለውና ነገራት ካብ ባህሊ ሒዝናዮ ዝመጻና፣ ካብ ኣተዓባብያ ሒዝናዮ ዝመጻና፣ ካብ ካልእ ነገራት ኢሚቴት ዝገበርናዮ፣ ዝቐዳሕናዮ፣ ኣብ ህይወትና ነጸብራቕ ደርእየሉ ውሉድ ኮይንና ኣብ ወለድና ዘለውና ነገራት ኣሎ። ከምቲ መጽሓፍ ቅዱስ ዝብሎ ዘይኮነ ማለት እዩ። ወለዲ ኮይንና ብዛዕባ ውሉድና ንሓስብ እንከለና፣ ብናይ ጎይታ እንታይ ኢሉ? ተግሳጽ ምዕዶን የዕብይዎም። ቀዳማይ ክትሓስብ ከለኻሲ መንፈሳዊ ህይወቶም የገድሰካ። ከምቲ ትምህርቶም፣ ናብርኦም፣ ካልእ ነገራት ቀዳማይ ቅጅል ዝብለካሲ እዞም ደቀይሲ መንፈሳዊ ህይወቶም ትብል ማለት እዩ። ሽዑ ኣብ መስርዕ ኣይትጋገይን ኢኻ ክትሰርዖ ከለኻ፣ ብድሕሪኡ ኸዓ በቲ ምድራዊ ነገራት ከዓ ሳክሰስ ክገብሩ። ኣብ መንፈሳዊ ነገራት እንድሕር ደየለኻ ደኣ እሞ ከመይ ጌርካ ከተምጽኦ? ቀዳምነት ናትካ እንታይ እንተ ደኣ ኢልና ትምህርቲ እዩ። ትምህርቲ ኣገዳሲ ድዩ? የስ ኣገዳሲ። ንሰርሓሉ ደቅና ንጽዕረሉ ስለ ዝኾነ። መንፈሳዊ ሰብ ግን መንፈሳዊ ነገራት ከመይ ኣለኹም ባ መንፈሳውነትኩም? ቃል ኣምላኽ ተንብቡ ዘለኹም? እዩ ምዕድኡ። ኣምላኽ ክርስቶስ ዘተኮረ ወይ ድማ ክርስቶስ ማእኸል ዝገበረ። ዝሓለፈ ግዜ ብዛዕባ ሓዳር ክንመሃር ከለና ንክርስቶስ ዘማእኸለ ድብል ነገራት ኣብኡ ረኣይዎ። ክርስቶስ መንፈሳዊ ነገራት፣ መንፈሳውነት ቀዳማ። ብዛዕባ ሓዳር ክንዛረብ ከለና ኣይዛረበሉን እየ፣ ግን እቲ ባይታ፣ እቲ መንጸፊ ባይታ ስለ ዝተዛረብኩሉ እቲ ሓሳባት ዲተይል ኣይዛረበሉን እየ። ሰብኣይ ንሰበይቱ ከፍቅራ ዝገብሮ ነገራት፣ ኦኬ፣ ከም ሰብኣይ ኮይኑ ንሓዳሩ ቀዳምነት ዝህብ ክኸውን ዝገብሮ ነገራት መንፈሳዊ እንድሕር ኮይኑ፣ ሰበይቲ ድማ ከምኡ። ሓደ ሓደ ግዜ መጽሓፍ ቅዱስ ተኣዘዞ ዝብል ኣብ ስምዒት እኮ፣ ዋ፣ እንታይ ከምጽእ እዩ ደብለካ ነገራት እኮ ስምዒት ፍጠረልካ እዩ፣ ሓቂ ኣይመስለኩም? ንኣሓትና እየ ዝዛረብ ዘሎ። እንታይ ገለ ተበዲለ ትብሎ ነገራት ገለ መንፈሳዊ ህይወትካ እንድሕር በርቲዑ ግን ነቲ ቃል እግዚኣብሔር ኢኻ ትነብር። ነቲ ዝስምዓካ ደይኮነስ ነቲ ተጽሒፉ ዘሎ። ኧረ ኣሜን ክሰምዕ። ኩለን ረኣይወን። ላስት በዚኣ ክዛዝም። ኣብ መወዳእታ እምበኣር ነዚ ነገራት እዚ ክዛረብ ከሎ እንታይ ኢልዎም መሲልኩም? መንነትና ነጊሩና ከም ፍቑራት ውሉድ ሰዓብቲ ኣምላኽ ክንከውን ከም ዘሎና፣ እቲ ኤግዛምፕል ከዓ ክርስቶስ ምዃኑ፣ ክርስቶስ ከዓ ብኸመይ ከምኡ ከም ዝኾነ፣ ኦኬ፣ እንታይ እዩ እቲ መንገዲ ነጊሩና ኣሎ። ናብዚ ነገራት እዚ ድማኒ ብርታዐ መታን ሓይሊ መታን ክንረክብ ካብቲ መንፈሳዊ ሃዋህው ኢና ክንወፅእ ዘይብልና። ነቲ መንፈሳዊ ሃዋህው ብኻልእ ክንትክኦ የብልናን። እታ ደኣ ንኻልእ ሲ በቲ መንፈሳዊ ሃዋህው ክንትክኦ ክንክእል ኣሎና። ሽዑኡ ሓይሊ ክንረክብ ነቲ ተባሂሉልና ዘሎ መታን ክንነብር። ሽዑ ኣምላኽ ድማ ብኣና ኣቢሉ ብርሃኑ እንታይ ክገብር እዩ? ክገልጽ እዩ እንዲና ንዛረብ ዘለና። ብተዘዋዋሪ መንገዲ ግን ናይ መወዳእታ እዚኣ ክዛረብ ኣሕዋተይ፣ ቃል እግዚኣብሔር ክነግረና ከሎ ንሕና ኣብ ዓውደ ኩናት ኢና ዘለና። ከም ኣመንቲ ኣብ ምንታይ ኢና ዘለና? ኣብ ዓውደ ኩናት ኢና ዘለና። ጸላኢ ዝቋመቶ ህይወት፣ ጸላኢ ዝደናደኖ ህይወት፣ ከጥፍኣካ፣ ሸተት ከብለካ፣ እ? ሓደ ሓደ ግዜ ብኩሉ ነገራትካ ብውሽጢ በሪስካ ከለኻ እግርኻ ናብ ቤት ኣምላኽ ምስጓመን it's okay። ንዕኡ ዘገድሶ ብውሽጥኻ ምብራስካ እዩ። ብኻልኦት መተካእታ ብውሽጥኻ ኣብሪስካ እንተ ደኣ ኮይኑ ሽዑ እንታይ ኮይንካ ኣለኻ መሲልኩም? ኣብ ዓውደ ኩናት ዘሎ ግና ኸዓ ኣፅዋር ዘይብሉ ሰብ ኮይንካ ኣለኻ። ኣብ ድሌቱ ግዜ ድሌቱ ነገራት ኣምፅኡ ናብቲ ዓላምኡ ንኸእትወካ ሽግር የብሉ። ዮሃንስ ከምኡ ኢሉ ኣሎ፣ ምሽ ሓቂ? ብዛዕባ ናይ ይሁዳ ንኤግዛምፕል ዝተዛረቦ ነገራት ስለ ዝኾነ፣ ብዛዕባ እታ ሰበይቲ፣ እቲ እንታይ ዝበሃል ናርዶስ መሰብሰሰቶ ምስ ሰበረቶ እንታይ ኢሉ? እዚ ተሸይጡስ ንብዙሓት። ዮሃንስ ክዛረቦ ከሎ ግን እንታይ ኢልዎ? ገንዘብ የልዕል ስለ ዝነበረ እዩ። ገንዘብ እንታይ ይገብር ነይሩ እዩ? የልዕል ነይሩ እዩ ኢልዎ። በቃ ብዛዕባ ገንዘብ ዘዛርቦ ደሎ ገንዘብ የልዕል ልምዲ ስለ ዝነበሮ እዩ። ሽዑ ብዛዕባ ሕጂ እቲ ናይ ቴዎሎጂ ክስታይ ሓዲኩም ብዛዕባ ዝተገብረ እየ ዝዛረብ ዘለኹ እምበር ንሱ፣ እንታይ ዝበሃል ክኸውን ይኽእል እዩ። ግን እቲ ፍጻመ ንትምህርትና ተጻሒፉ ስለ ዘሎ ግን ገንዘብ ለሚዱ ነይሩ። ሽዑ ኪዳ ትሕዞ ንኽብሎሲ ንኻልኦት ሰባት እንታይ ኣይገበረን? ኣይደለየን። ዝተለማመደ ሰብ ኣሎ እንዶ ኤክስፖዝ ዝኾነ ኣብ ቀረባ። ካበይ ዝወፀ? ካብ መንፈሳዊ ሃዋህው ዝወፀ። ቀረባ ዝኾነ ኣለማሚድዎ ዝፀንሐ፣ ትሬኒንግ ገይርዎ፣ ባኮ ገይርዎ ዝፀንሐ ሰብ ኣለዎ እንዶ። That's why እዩ ቅንያቱ ክፉእ እዩ። ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ኣስተብህሉ። ዝርገት ኣለዎ እሞ ብወይኒ ኣይትስከሩ ነቶም ቀዳሞት። ዝርገት ኣለዎ እሞ ንነፍሲ ወከፍና ብምንታይ ተትሒዝና ኣሎና? I don't know። ግና ካብ መንፈሳውነት እንድሕር ወፂኻ ዝርገት ኣለዎ። ኣብ መንፈሳዊ ሃዋህው ሃሉ። ብግልኻ፣ ብማሕበር ደረጃ፣ ብኣገልግሎት ካብቲ መንፈሳዊ ሃዋህው ኣይትጥፋእ። ኧረ ኣሜን ክሰምዕ። እግርኻ ኣይኮንኩን ድብል ዘለኹ። ኢንቲሜሲ ዝኾነ ፌሎውሺፕ ምስ ኣምላኽ። ሽዕኡ እዚ እንተ ደኣ ኮይኑ እንታይ ኢና ንብል ዘለና እንተ ደኣ ኢልና እምበኣር፣ እዚ ኣብዚ ተዛሪብዎ ዘሎ መንፈሳዊ ውግእ እምበኣር ንስኻ መንነትካ ተረዲእካ ክትገብሮ ዘለካ ነገራት እንዳገበርካ፣ ሓደ ኣርኣያ ዝኾነካ ንዕኡ ኢሚቴት እንዳገበርካ፣ ከምቲ ንሱ ዝተመላለሶ ክትመላለስ እንተ ደኣ ፈቲንካ፣ ንዕኡ መታን ክትገብር ድማኒ ሓይሊ ዝህበካ ካብቲ መንፈሳዊ ሃዋህው እንተ ደኣ ደይ ጠፊእኻ፣ ንስኻ ኣፅዋሩ ዝለበሰን ዝዓጠቐን ሰብ ኮይንካ ኣለኻ። ጸላኢ እንታይ ኣይገብረካኒ? ኣየጥቅዓካኒ። በታ እኪቲ መዓልቲ እንታይ ክትገብር ኢኻ? ክትዕወት ኢኻ። ነቲ ርሱን መንትግ ከተጥፍኣሉ እትኽእል ዋልታ እምነት ኣለካ እዩ። ነቲ ርሱን መንትግ ከተጥፍኣሉ እትኽእል ቁራዕ ርእሲ ኣለካ እዩ። ተደይ ኮይኑ ብዘሎ ኣፅዋር ኣምላኽ ኣልዕሉ ንዝብል ሓሳባት ኣበይና ነልዕል? እንዳበይ ከይድና ኢና ነምፅእ? እዚ እዩ። ስለዚ ኣሕዋተይ ኣብ መንፈሳዊ ውግእ፣ ኣብ መንፈሳዊ ኩናት ኢና ዘሎና። ካልእ ከዓ፣ ካልእ ሕብረተሰብ ከዓ ኣምላኽ ብኣና ኣቢሉ እንታይ ክገብሮም? ክዛረቦም ዝደሊ፣ ብርሃኑ ብኣና ኣቢሉ ክገልጸሎ ዝደሊ ካልእ ሕብረተሰብ ከዓ ይጽበየና። ሓደ ካልእ ደንበ ከዓ ኣሎ። ናብዚ ደንበ እዚ ክጽንበር ዝደልዮ ኣምላኽ ከዓ ኣሎ። ተስፍኡ ንሕና ኢና። ኧረ ኣሜን ክሰምዕ። ነዚ ነገራት እዚ እንተ ደኣ ጌርና፣ ብዛዕባና ናብታ ርእስተይ ክመጽእ፣ ብዛዕባና ዝዝረብ እምበኣር እንታይ እንተ ደኣ ኢልና፣ ከምቲ ንቅዱሳን ዝግብኦም ምስጋና እዩ። ኣሜን። ኩስቶ ተባሂሉ ክለዓል ከሎ ሚስተር ኤክስ፣ ኩስቶ ደኣ ብድሕሪኡስ እንታይ ኣሎ እንተ ደኣ ኢልና፣ ድለግብ ነገራት ኣሎ ማለት። ኩስቶ ደኣ እዚ ጥዑም ናይ ብሓቂ መንፈሳዊ እንድሕር ኢልካሲ ኩስቶ እዩ። ናይ ብሓቂ መንፈሳዊት እያ እንድሕር ኢልካሲ ኩስቶ እያ ተባሂሉሲ፣ ከምቲ ንቅዱሳን ዝግብኦም ምስጋና ብዛዕባኻሲ ኩሉ ግዜ ጽቡቕ እዩ ድለዓል፣ ጽቡቕ እዩ ድበሃል። ብዛዕባኻ ድስማዕሲ ከምኡ እዩ። ግና ኸዓ ኣድቫንቴጅ ኣለዎ። ክብሪ ንኣምላኽ ይኹን። ስለዚ ኣብ ሻድሻይ ምዕራፍ፣ ኣብ ሓምሻይ ምዕራፍ እባ ንገለ ሓሳባት ናይቲ እንታይ ድበሃል ዝተዛረቦ ድጅምረሉ ሓሳባት ካብቲ ናይ መጀመርታ ሓምሻይ ምዕራፍ መንጸፊ ባይታ ገይሩ እዩ ድዛረብ። በዚ ሓሳባት እዚ ክንርድኦ እቲ ትኽክለኛ ፒክቸር ክንሕዞ ይላበወኩም። ተሲእና ክንጽሊ ኢና። እስኪ ሎሚ ንሕሰብ። መጀመርታ መንነትና እዩ ዝዛረበና መጽሓፍ ቅዱስ። ንስኻ ኣምላኽሲ ኩስቶ ፌቨረት ገለ ዝበሃል ነገራት የብሉን። You are the one። ንስኻሲ ናቱ ፌቨረት ኢኻ። በቃ ኣነ ናይ ኣምላኽ ፌቨረት እየ በሉ። ኣሜን። ወሊድካኒ ኢኻ ብሞትካ፣ ፍረ ጻዕርኻይ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደም። ስለይ ዝወዓልካ እስኪ በሉ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እታ ነብሰይ ንስምካ። ስለዚ ሃዋርያ ጳውሎስ ሓደ ግዜ ከምዚ ኢሉ፣ "ክርስቶስ ዶ ተመቒሉ እዩ?" ኢሉ። ሓደ ክርስቶስ እዩ ተሰቒሉልና። ስለዚ ዋላ ሓደ ፌቨረት ዝበሃል፣ ኩላትና ናቱ ፌቨረት ኢና። ከም ፍቑራት ውሉድ ግን ሰዓብቲ ኣምላኽ ንኹን። ከም ፍቑራት ውሉድ ሰዓብቲ ኣምላኽ ኩኑ። ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ወሊድካኒ ዝብል ሰብ እስኪ፣ ወሊድካኒ ኢኻ ብሞትካ፣ ፍረ ጻዕርኻ ናይ ደምካ። ወሊድካኒ፣ ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ስለይ ዝወዓልካ፣ ስለይ ዝወዓልካ ኣብ መስቀል ቀራንዮ። እዚ እንድያ እታ ነብሰይ እንዳምለኽናዮ እስኪ ኣሕዋት። ንስምካ። ሃሌሉያ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እታ ነብሰይ ንስምካ ተዕብዮ። ፍቕሪ እንዲኻ። እንዳመስገናዮ እስኪ ኣሕዋት። መንፈስ ይምላእኹም ኢሉ ኣሎ ኣሕዋት። ሃሌሉያ። መንፈስ ይምላእኹም። ሃሌሉያ። የሱስ ብባህሪኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ሃሌሉያ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ሃሌሉያ። ስለይ ዝወዓልካ ኣብ መስቀል ቀራንዮ፣ እዚ እንድያ እታ ነብሰይ ንስምካ ተዕብዮ። ስለይ ሃሌሉያ። ዝወዓልካ ሃሌሉያ። ኣብ መስቀል ቀራንዮ፣ እዚ እንድያ እታ ሃሌሉያ። ፍቕሪ እንዲኻ። ነምልኮ ኣሕዋተይ፣ መንፈስ ቅዱስ ይምላኣና። ሃሌሉያ። መንፈስ ቅዱስ ፍቕሪ እንዲኻ፣ የሱስ ብባህሪኻ ፍቕሪ እንዲኻ። ወስኪ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ። ሃሌሉያ። ጾረይ ወሲድካዮስ፣ ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፎ ረኺበ ብስምካ። ውጹእ ሓራ፣ ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፎ ረኺበ ብስምካ። ፍቕሪ እንዲኻ። ሃሌሉያ፣ ሃሌሉያ። ሓይሊ፣ ሃሌሉያ፣ ሃሌሉያ። መንፈስ ቅዱስ የሱስ ብባህሪኻ ፍቕሪ እንዲኻ እንዳብልና እስኪ። ፍቕሪ እንዲኻ፣ ፍቕሪ እንዲኻ። መንፈስ ተመልኡ ኢሉ ኣሎ። ኣሕዋተይ እናምለኽኩሞ ከለኹም የሱስ ጾረይ ወሲድካዮ እስኪ ንበሎ። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ሃሌሉያ። ፍቕሪ እንዲኻ እስኪ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ሳላኻ ህይወት ምስ ተረፉ ረኺበ ብስምካ። ሃሌሉያ፣ ሃሌሉያ። ተፈጸመልካ፣ ተፈጸመ። ሓደ ከይጎደለ ተፈጸመልካ፣ ተፈጸመ። ሰሪሕካዮ ስርሐይ ተፈጸመ። ሃሌሉያ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሃሌሉያ። የሱስ ጎይታ እዩ። ቅድሚ ኣመስጊንና ምውዳእና፣ ኣብ ዘለናዮ ደው ኢልና ከለና፣ እስከ ኣዒንትና ዓሚትና፣ ሎሚ ነቲ እግዚኣብሄር ዝተዛረበና ቃል፣ እግዚኣብሄር ይመስገን፣ ከነስተንትን ኢና እሞ ንቕድሜና ኸኣ፣ ኣነ ሎሚ እግዚኣብሄር ኣምላኽ ተዛሪቡኒ እዩ ኢለ እንድሕር ድሓስብ ኮይነ፣ ከምኡ ኸኣ እግዚኣብሄር ንልበይ ተዛሪብዎ እንተ ደኣ ኮይኑስ፣ እግዚኣብሄር ክገብሮ ዝሓተተኒ ዘበለ ኩሉ ጸብጺበ ክወጽእ ግሩም እዩ። ኣምላኽ ዝተመስገነ ይኹን። ከም ፍቑራት ውሉድ ሰዓብቲ ኣምላኽ ኩኑ። እግዚኣብሄር ከም ዘፍቀረና፣ ኣባና ኸኣ ብዙሕ ፍቕሩ ከም ዘፍሰሰ ጽቡቕ ጌርና ንፈልጥ ኢና። ኣምላኽ ይመስገን። እግዚኣብሄር ግና ኸኣ ሎሚ እተዛረበና እንተ ደኣ ሃልዩ ግና ኣምላኽ ይመስገን። ሰዓብቱ ክንከውን፣ ክንስዕቦ ከለና ኸኣ ልክዕ ከምቲ ንቅዱሳን ዝግብኦም ምስጋና ዘለዎ፣ እግዚኣብሄር ብኣና መመስገኒ ዝገብሮም ህዝቡ ምእንቲ ክንከውን፣ ሰባት ሪኦም ብኣና ወንጌል ምእንቲ ክስበኹ፣ ብኣካይዳና ወንጌል ምእንቲ ክስበኹሲ፣ ከምቲ ናይ ክርስቶስ ኣካይዳ፣ ከምቲ መንገዱ፣ ከምኡ ክንከይድ ቃሉ ተዛሪቡና ኣሎ፣ ኣሕዋተይ። ከምቲ መጀመርያ ዝበልናዮ፣ ኣብ ዙርያኡ ክንህሉ፣ ኣነ ኣብ ዙርያኻ ክህሉ ከይደኸምኩ ምእንቲ ብሓይሊ ክኸውን ድማ፣ ንስኻ ደግፈኒ፣ ጎይታ የሱስ። ዝንጸባረቕ ክህልወኒ፣ ዝጨኑ ጨና ክህልወኒ፣ ጥዑም ጨና፣ ንብዙሓት ካብ ህይወት ናብ ህይወት ዘሳግር ጨና ምእንቲ ክህልወኒ፣ ንስኻ ደግፈኒ ክንብሎ ኢና። ሃሌሉያ። ኣዒንትና ዓሚትና፣ ኣእዳውና ኣብ ዘለናዮ ሓፍ ኣቢልና፣ እግዚኣብሄር ደግፈኒ ክንብሎ ኢና። ደግፈኒ እግዚኣብሄር ኣምላኸይ። ሎሚ ነዚ ቃል እዚ ኣሜን እብሎ ኣለኹ፣ እወ እብሎ ኣለኹ እግዚኣብሄር ኣምላኸይ። ጥዑም ዝኾነ ህይወት ክነብር፣ ንብዙሓት ዘጸጉ ህይወት ክነብር፣ ኣብ ሓዳረይ ምሹእ ክኸውን ኣሕዋተይ። እስከ ሎማዓንቲ ሒደት ደቓይቕ፣ 1 ደቂቕ ወይ 2 ደቂቕ፣ እግዚኣብሄር ይመስገን። እስኪ ንሓዳርኩም ፈትሹ፣ ኣምላኽ ይመስገን። ከምቲ ክርስቶስ ነታ ማሕበሩ ዘፍቀራ፣ ከምኡ ገይረ ዶ ንሰበይተይ የፍቅራ ኣለኹ በሉ ኣቱም ሰብኡት። ናተን ኣንስቲ እግዚኣብሄር ይመስገን። ብኹለንተናና ዶ ንሰብኡትና ንእዘዞም ኣሎና? እዚ ናይ እግዚኣብሄር ቃል እዩ። እቶም ኣስራሕቲ ከመይ ኢና ንሰርሕ ዘለና? እዚ ናይ እግዚኣብሄር ቃል እዩ። እግዚኣብሄር ከምኡ ክንከውን እዩ ነጊሩና። ከምኡ እንድሕር ዘይኮንና ኮይንና፣ ከምቲ እግዚኣብሄር ዝበለና ቃሉ ዘይንነብር እንተ ደኣ ሃሊና፣ ሎሚ ሓደ ነገር ተዛሪቡና ኣሎ። ኣብቲ መንፈሳውነትና ኣብኡ ጎዲልና ኣለና ኢና ተማሂርና። ስለዚ ሎሚ መንፈስ ይምላኣና። ኣብ ዙርያ እቲ መንፈሱ ዘለዎ ቦታ ንሃሉ። ንእግዚኣብሔር ንድለዮ፣ ብልብና ንድለዮ። መንፈስካ ኣባይ ይፍሰስ ንበሎ። ኣምላኽ ይመስገን። ሃሌሉያ፣ ሃሌሉያ። እስኪ እግዚኣብሔር ይመስገን። ዘጸግወና ንሱ እዩ፣ ዘኽእለና ንሱ እዩ፣ ዝድግፈና ንሱ እዩ። ጥዑም ሽታ ክህልወኒ ጎይታይ። ካብ ገዛይ ጀሚረ፣ ካብ ደቀይ ጀሚረ፣ ካብቶም ኣብ ዙርያይ መሳርሕተይ ጀሚረ፣ ኣብዚ ማሕበር ምሳይ ካብ ዝዋስኡ ኩሎም ኣሕዋተይን ኣሓተይን ጀሚረ፣ እግዚኣብሔር ክርእዩኒ ከለዉስ ጥዑም ሽታ ክኸውን፣ እግዚኣብሔር ካብ ኣህዛብ ዝበለጸ ዝኸበረ ክኸውን ምእንቲ፣ ሎሚ መንፈስካ ይምላኣኒ ጎይታ፣ ሓይልኻ የዕጥቀኒ ጎይታ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ከነመስግኖ ኢና ስለቲ ዝገበረልና ጽቡቕ እግዚኣብሔር፣ ስለቲ ብፍቕሩ ዘድሓነና። እዚ ዲማንድ ኣይኮነን፣ እግዚኣብሔር ኣነ እየ ዘግብረኩም ኢሉ። ኣምላኽ ይመስገን። በቲ ዳሕራይ ዘመን መንፈሰይ ኣብ ስጋ ዘበለ ኩሉ ክኽዕወ፣ ትእዛዛተይ ዘበለ ክሕልወኩም፣ ፍርድታተይ ከግብረኩም እየ እዩ ዝብል እግዚኣብሔር። በቲ መንፈሱ እዩ ዝኸውን። ስለዚ መንፈስካ ኣባይ ይፍሰስን ይውሓዝን ንበሎ። ሃሌሉያ፣ ሃሌሉያ። ነመስግኖ ኢና ሓቢርና ናይ መወዳእታ። ኣብ ማእከልና እግዚኣብሔር ስለ ዘሎ፣ ኣብ ቤት ወይኑ እግዚኣብሔር ስለ ዘሐጎሰና፣ ስለ ተዛረበና፣ ዝመዓደና እግዚኣብሔር ይመስገን። ኣሜን። ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። እንደገና ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ፣ ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ የልቦ። ብዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኢኻ። ካብ ልብና እንፈትወካ፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾና። ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተመስገን። ተባረኽ፣ ተባረኽ፣ ተባረኽ። ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ተባረክ፣ ተባረክ። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ የልቦን። ብዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ኣብ ልብና እንፈትወካ። ሃሌሉያ። የሱስ ጎይታ እዩ። ሃሌሉያ። ምላሽ ፍቕርና ምስጋናና ጥራይ ደይኮነ ቅዱሳን ኣሕዋተይ፣ እዚ ሎሚ ጽባሕ ካብዚኣ ውፅእ ምስ በልና እንነብሮ ናብራና እዩ። ኣምላኽ ይመስገን። ከምዚ ሎሚ እግዚኣብሔር ዝተምሃረና ቃሉ ዝተዛረበና ኣሕዋተይ፣ ኣነ ንዕኡ ክነብር ምላሽ ፍቕረይ እዚ እዩ ንበሎ። ኣምላኽ ይመስገን። ምላሽ ፍቕረይ እቲ ንስኻ ዝበልካኒ፣ ከምቲ ሎማዓንቲ ጽቡቕ ገይሩ እግዚኣብሔር ዝተዛረበና፣ ከም ስምዒተይ ዘይኮነስ ከምቲ እተጻሕፈ፣ ከምቲ እግዚኣብሔር ዝበለኒ ከምኡ ክነብር፣ እዚ ምላሽ ፍቕረይ እዩ። ኣሜን ዶ? ሃሌሉያ። ከመስግን ኢና። ወልዴ ሓወይ ንቕድሚት ክጽውዕ እየ። ከመስግነልና እዩ። እግዚኣብሔር ይመስገን። ሓውና ኸይሩ ኸዓ ክንጽልየሉ ኢና። እግዚኣብሔር ይመስገን። ጎይታ ይባረኽ። እንሆ ኣምላኽ ኣገልግሎቱ ክባርኽ ኣብ ማእኸልና መጺኡ ከምዚ ኢሉ ከገልግለና ደስ ኢሉና፣ እንደገና ርኢናዮ ባህ ኢሉና ኣሎ። ኣምላኽ ይመስገን። ኣምላኽ ከኣ ዘን ቅድሚኡ ዘለዋ ኣዋርሕ ከኣ ተመሊስና ክሳዕ ንሪኦ እግዚኣብሔር መሊሱ ክባርኾ፣ ኣገልግሎቱ ከስፍሕ፣ ኣብቲ ዘለዎ ኩሉ ጽቡቕ ክገብረሉ ኸኣ ብልብና ክንምርቆ ኢና። እግዚኣብሔር ይመስገን። ወልዲ ሓወይ ክጽልየልና እዩ። ጎይታ ይባርኽኩም። ሃሌሉያ፣ ሃሌሉያ። ፔራማ ዶኖሮ ፓላ ሃሚ ፔላማ ኮዶኖሮ ፓላ ሊማ ሃዲ ኢናሪካ ፖሎሞ ኮዶኖሮ ፓላ ኣበሪ ማዳሃኒ ሊፓራማ ጎዶ ሆሎ ፓላሚ ካዲናሪ ፓላ ኣቦሮ መጋ ሊፓራማ ሃዲ ኢናራ ፖሎ ቦሮ ኮቦሮ ሊፓራማ ጊዳ ናራ ፖሎ ሆ ባኣሪ ማጋዶ ኖሮ ቦ። ወልዑል ቅዱስ እግዚኣብሔር ኣምላኽና ስለ ኩሉ ነገር እግዚኣብሔር ኣምላኽ ጎይታ ሰራዊት፣ ጎይታ ሰማይን ምድርን ባሕርን ዝኾንካ እግዚኣብሔር ኣምላኽ ነመስግነካ ኣለና፣ ልዕል ነብለካ ኣለና። ወቅዱስ ኣቦ እግዚኣብሔር ኣምላኽ ሎሚ ንህዝብኻ ጌታ እግዚኣብሔር ኣምላኽ ብቓልካ ጌታ እግዚኣብሔር ኣምላኽ ስለ ዝበጽሓካዮ እግዚኣብሔር ኣምላኽ ነመስግነካ ኣለና፣ ልዕል ነብለካ ኣለና። ጌታ እግዚኣብሔር ኣምላኽ ስምዒትና ዝድረኸና፣ ስምዒትና ዝሓተና፣ ንዓና ከም ዝስምዓና ዘይኮነስ ቃልካ ጌታ እግዚኣብሔር ኣምላኽ ከም ዝብለና፣ እቲ ቃልካ ብዛዕባና ዝብሎ እግዚኣብሔር ኣምላኽ ብኡ ክንነብር እግዚኣብሔር ኣምላኽ ንክርስቶስ ኢየሱስ መርኣያ ህይወትና ጌርና ከምቲ ብመስትያት ኣብ ምስሊ ኣርኣያ ክርስቶስ ኢየሱስ እናረኣና ካብ ክብሪ ናብ ክብሪ ናብ ምስሊ ኣርኣያ ወድኻ ክንዓቢ ጌታ እግዚኣብሔር ኣምላኽ ብቅዱስ ቃልካ ምሂርካና ኢኻ እሞ ነመስግነካ ኣለና። ልዕል ነብለካ ኣለና ጌታ እግዚኣብሔር ኣምላኽ ብሽም ጎይታናን መድሓኒናን ኢየሱስ ክርስቶስ። በዚ ነገር እዚ ጌታ እግዚኣብሔር ኣምላኽ ካብ ምንም ግዜ ንላዕሊ ክትረድኣና ከተውፅኣና ጌታ እግዚኣብሔር ኣምላኽ ርእስና ክሒድና እግዚኣብሔር ኣምላኽ፣ እግዚኣብሔር ኣምላኽ ከም ናትካ ወከልቲ ኣብዛ ምድሪ እዚኣ እግዚኣብሔር ኣምላኽ ኣብ ህይወትና ንዓኻ ክነርኢ ጌታ ኣምላኽ ብርሃንካ ክነንጸባርቕ እግዚኣብሔር ኣምላኽ ባህሪ ወድኻ ጎይታናን መድሓኒናን ኢየሱስ ክርስቶስ ኣብ ህይወትና ክንገልጽ እግዚኣብሔር ኣምላኽ ሕጂ እውን ክትረድኣና ዘሎ መንፈስና፣ ነፍስና፣ ኣእምሮና፣ ልቦናና፣ ሕዋሳትና፣ ኩለንትናና ከም ማሕበር እግዚኣብሔር ኣምላኽ ንቓልካ ተኣዚዝና ንዓኻ ኣሕሊፍና ንህብ ኣለና። ብሽም ጎይታናን መድሓኒናን ኢየሱስ ክርስቶስ ወድኻ እግዚኣብሔር ኣምላኽ ስለ ኬሮ ሓውና ነመስግነካ ኣለና። ክብሪ ንስምካ ንህብ ኣለና። እግዚኣብሔር ኣምላኽ ስለ ዝኸፈትካሉ ደገ ኣገልግሎት ተመስገን ንብለካ ኣለና። እግዚኣብሔር ኣምላኽ ንዑ ጥራሕ ደይኮነ ነዛ ማሕበር ብኡ ጌርና ጌታ እግዚኣብሔር ኣምላኽ ኣብ ካልእ ኸዓ ክንበጽሕ እግዚኣብሔር ኣምላኽ ከም ኣካልና መቐጸልታና ጌርካ ጌታ እግዚኣብሔር ኣምላኽ ነዛ ማሕበር ስለ ዝባረካያ ነመስግነካ ኣለና። ሕጂ እውን ብሽም ጎይታናን መድሓኒናን ኢየሱስ ክርስቶስ ስለ ሓውና ንጸሊ ኣለና ጌታ ኣምላኽ። እናባረካ ክትባርኾ ጌታ እግዚኣብሔር ኣምላኽ መመሊሽካ ጽውኡ ከተንጀርብብ እግዚኣብሔር ኣምላኽ ብሓድሽ ዘይቲ ተቐባእኹ ንቐርነይ ከዓ ከም ናይ ጎባይ ኣልዓልካዮ ዝብል ቃልካ ጽሑፍ እዩ እሞ እግዚኣብሔር ኣምላኽ ዕለት ዕለት ብሓድሽ ዘይቲ እናቐባእኻ ጌታ እግዚኣብሔር ኣምላኽ ንቐርኑ ከተልዕሎ ጌታ እግዚኣብሔር ኣምላኽ ደገታት እግዚኣብሔር ኣምላኽ ከፍተሉ ንጽሊ ኣለና። እግዚኣብሔር ኣምላኽ ደገታት ጸላእቲ ክተውርሶ እግዚኣብሔር ኣምላኽ ሕጂ እውን ንጽሊ ኣለና። ሎሚ ኸዓ ምሳና ኮይኑ እግዚኣብሔር ጸጋኻ ክካፈል፣ ጸጋኻ ክካፈልን እግዚኣብሔር ኣምላኽ እዚ ዕድል እዚ ስለ ዝሃብካዮ እውን ነመስግነካ ኣለና። እግዚኣብሔር ኣምላኽ ስለ ህዝብኻ ነመስግነካ ኣለና፣ ልዕል ነብለካ ኣለና። እናበረካ ንባርኽ፣ ንህዝብኻ ክትባርኽ ንጽሊ ኣለና። ጌታ እግዚኣብሔር ኣምላኽ በኢየሱስ ክርስቶስ ቅዱስን ግዜና፣ ህይወት፣ ዕድመ፣ ዘመንና ንስኻ ክበረሉ ንብል ኣለና። ኣሜን። ጎይታ ይባርክኩም። ሰላም ኪዱ፣ ተባረኹ።